شالوم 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 بيتسب እግዚአብሔር አምላኽ ከመይ ሓዲርኩም ሰላም ጸጋ ምሕረት ፍቕሪ ናይ ክርስቶስ ምስ ኩልኹም እዩ ኣነ ሓውኹም ሰላሕ ኣዲኔ ካብ CRG ኢንተርናሽናል ቸርች ስቶክሆልም ስዊድን ናይ መዓልቲ ቃል ድብል ፕሮግራም ናይ ሎሚ ድማ ነዚ መዓልቲ ዝኸውን ናይ እግዚአብሔር ቃል ክንካፈል ኢና ሎሚ ንካፈሎ ቃል ኣይ ንተሃወኽ መራሒ ኣለና ዝብል እዩ ኣይ ንተሃወኽ መራሒ ኣለና ሃሌሉያ ኢየሱስ ጎይታዩ ሪኹም ኣሕዋት ክርስትና ካብትን ርእስና ብርእስና ንመርሐሉ ዝነበርና ህይወት ወፂና በኻልእ መራሒ ናብ እንምርሐሉ ህይወት ኢና ኣቲና ከምቲ ትማሊ ብድላይናን ከም ድላይናን ንጎይ ዝነበርና በድላይናን ከም ድላይናን ንሓስብ ዝነበርና ብዝመፀልና ሓሳብ ርእስና ናብ ዝደለናዮ ነብል ዝነበርና ሎሚ ግን ብኽቡር ዋጋ ደም ኢየሱስ ክርስቶስ ተዓዲግና ዝኣተናዮ ናይ ክርስቶስ ህይወት ግን ከምቲ ናይ ትማሊ ብድላይናን ከም ድላይናን ኣብ ደስ ዝበለና እንጎየሉ ህይወት ኣይኮነን መራሕለና እቲ መራሒና ናብ ዝመረሐና ንሱ ናብ ዘበለና እንኸደሉ ህይወት እዩ ስለዚ ከም ትማሊ ብተሃዋኽ እንጎዮ ዝነበርና ሎሚ ግን ከምኡ ብተሃዋኽ ክንጎይ ኣይግበአናን እዩ ምኽንያቱ ሎሚ ማስተር ናይ ህይወትና ቦስ ናይ ህይወትና መራሒ ናይ ህይወትና ገዛእ ናይ ህይወትና ኣለና እሱ እንታይ ይብል ኢና እንብል ሕጂ ኢየሱስ ንዘለዓለም ጎይታ እዩ ስለዚ ሎሙን ከም ትማሊ ስምዒትና ናብ ዘበለና ነብል እንተዳኣለና ኮይና ኣብ ሮንግ ዝኾነ መገዲ ኢና ዘለና ምኽንያቱ እዚ ሕጂ ኣቲናዮ ዘለና ህይወት ከም ትማሊ ኸኺደና ኣይክእልን እዩ መጽሓፍ ቅዱስ ዮሐንስ ወንጌል ምዕራፍ 16 ካብ ጥቕሲ 13 እቲ መንፈስ ሓቂ ምስ መጸግና ንሱ ዝሰምዖ ዘበለ እዩ ዝዛረብ እምበር ካብ ርእሱ ኣይዛረብን እሞ ንሱ ነቲ ዝመጽእ ከፍልጠኩም ናብ ኩሉ ሓቂ እውን ክመርሐኩም እዩ ዋው ሪኢኹም ናብ ኩሉ ሓቂ እውን ክመርሐኩም እዩ ንሱ ኻባይ ክወስድ ክነግረኩምን እሞ ንዓይ ከኽብረኒ እዩ እቲ ናይ ኣቦ ዘበለ ኩሉ ናተይ እዩ ስለዚኤ ካባይ ወሲዱ ክነግረኩም እዩ ዝበልኩኹም ዝገርም ነገር እዩ ክርስቶስ ኣብ ህይወትና ዝኸብር በቲ ክርስቶስ ዝሃበና መንፈስ እዩ ኣብ ሓቂ ክንመላለስ ዝረድአና ናትና ድሌትን ኣተሓሳስባን ዘይኮነስ ናቱ ድሌትን ኣተሓሳስባን እዩ ስለዚ ብጎደና ሓቂ ኩሉ ንኽመርሐና መንፈስ ሓቂ ኣብ ውሽጥና ኣለና ኣብ ነብሲ ወከፍ ጉዕዞና ካብ ንእሽተይ ክሳብ ዝዓበየ እንታይ ይብላሎ እቲ መንፈስ ምባል ክንላመድ ኣለና ክርስቲያናት ኮይና እቲ መንፈስ እንታይ ይብላሎ ፈቃዱ ዲ ምባል እንተደኣ ዘይተላሚድና ኣብ ብዙሕ ጎደናና ክንጋገኢና ክርስትና ብተሃዋኽ ከም ድላይካ ትጎየሉ ህይወት ኣይኮነን ብህድኣት እሱ ብዝብለካ እትኸደሉ ህይወት እዩ እንታይ ይብል መንፈስ ቅዱስ እንታይ ፈቃዱ መንፈስ ቅዱስ እንታይ ክገብር መንፈስ ቅዱስ ፈቃድካ ዲ ጎይታ ምባል ክንላመድ ኣለና ጎይታና ኢየሱስ ክርስቶስ እኳ ንገዛእ ርእሱ ኣብ ምድሪ ክመላለስ ከሎ ፈቃዱ እንዳሓተተ ብፈቃዱ እንዳተመርሐ ይዝኸይድ ነይሩ بزي فقاد منفس قدوس ጎይታና ኢየሱስ ክርስቶስ ምንም ነገር ኣብ ምድሪ ኣይገበረን ንምንታይ ተተባሃለ ብፈቃዱ ጉዳዩ ንኽፈጽም ኢና ምድሪ መጽዩ ጎይታ እኳ ፈቃዱ ዝኽተል ካብ ነበረ ንሕና ደኣ ክሳዕ ክንደይ ብህድኣት ፈቃዱ ምጽባይ ዘየድልየና ብዙሕ ግዜ ኣብ ናይ ክርስትናና ጎደና ብዙሕ ሳዕቤናት ዘጋጠመና ባዕልና ንባዕልና መምራሕ ስለ ዝለመናዩ ባዕልና ንባዕልና ስለ ንመርሕዩ እታ ሓቂ ኣብኡ ይዘሎ ንዑኡን ተሰሚዕና ኢና ኣብ ሓቂ ንረከብ ንዑኡን ተሰሚዕና ኢና ብሓቂ ንመራሕ እቲ መንፈስ ሓቂ ንሱ ብመገዲ ሓቂ ዘበለ ኩሉ ክመርሐኩም ይዝብል ምናልባሽ ትማሊ ከምዚ ተሰሚዕኒ ኢልና ንገብር ነርና ንኸውን ሎሚ ግን ስምዒትና ንስምዒቱ ኣግዚእናየ ኢና ስምዒትና ብስምዒቱ ተመሊኽ እዩ ንሕና ብዝተሰምዐና ዘይኮነስ ብናቱ ስምዒት ብናቱ ድሌት ብናቱ ፍቓድ ጥራሕ ኢና ንኸይድ ትማሊ ብዝሓሰብናዮ ናብ ዝደለናዮ ነብል ነርና ንኸውን ኢና ሎሚ ግን ብዋጋ ተዓዲግና ኢና ኩሉ እንትናና ናቱ እዩ ናብ ዝደለናዮ ኣይነብልን ኢና ሓደ ዛንታ ክነግረኩም ሰለስተ ሰባት ኣብ ባቡር እንዳኸዱ ካርታ ጻወቱ ነይሮም ሓደ ራብዓይ ድማ ኣብ ጎኖም ነይሩ እቶም ሰለስተ ሰባት ነቲ ራብዓዮም ካርታ ምሳና ተጻወት ኢንጆይ ግበር ኢሎሞ የቕሬታ ኢልዎም
ኢደይ ናተይ ኣይኮነትን ኢልዎም ሰንቢዶም እንታይ ማለት ካ ኢድካ ዳ ምሳኻ እንዲ ዘሎ እንታይ ኮይኑ ኢድካ ናትካ ዘይኮን ምስ በልዎ ኩሉ እንትናይ ብክርስቶስ ተገዚኢ እሱ ናብ ዘበለኒ ጥራሕ ዘብል I don't have my own hand ኢልዎም ኢየሱስ ንዘላለም ጎይታ እዩ ደስ አይብሎኩምን ናብ ዝደለኽዎ አካላተይ ኣይንቀሳቅሶኒ እሱ ናብ ዝብለኒ ፍቃዱ ናብ ዝኾነ ጥራሕ አካላተይ ዘንቀሳቅሶ ማለት እዩ ኣሕዋት ዓይንና ናቲ እዩ ኢድና ናቲ እዩ እግርና ናቲ እዩ ህይወትና ናቲ እዩ እሱ ናብ ዘበለና እምበር ንሕና ደስ ናብ ዝበለና ኣይንኸይድን ኢና ደስታና ደስትኡ እንተኾይኑ ጥራሕ ኢና ንኽተል ኣሕዋት ገለገለ ሰባት እዚ ነገር እዚ ደኣ ንእሽተይ እንዲ ኢልና ከምድላይና ንወስኖ ውሳኔታት ኣሎ ርግፀኛ ኮይነ ክነግረኩም ንእሽተይ ኢልና ከምድላይና ዝወሰናዮም ውሳኔታት ፍቃዱ እንተደኣ ዘይነይሮም ኮይኖም ከቢድ ሳዕቤን ከምፁልና ይኽእሉ እዮም ካብ ንእሽተይ ክሳብ ዓብይ ድምፂ መንፈስ ቅዱስ የገድሰና እዩ የድልየና እዩ መጽሓፍ ክዛረብ ከሎ ቁልጡፋት ኣእጋር ይስሕታ ኢሉ ሪኢኹም ኣሕዋት ድምፁ ከይሰማዕና እንቕልጥፎ ቅልጣፈ ኣብ ዓወት ዘይኮነ ኣብ ውድቀት ይዘብፅሐና ተሃዊኽና ነምፅኦ ፍረ የለን ንዕኡ ብምስማዕ ብህድኣት ግን ብዙሕ ፍረ ክንፈሪ ንኽእል ኢና ህድእ እመበሉ ኣነ ኣምላኽ ምዃነይ ኣስተውዕሉ እዩ ዝብል ምስትውዓልና ኣብ ብህድኣት ንዕኡ ምኽታል እዩ ዘሎ ናእሽቱ ነገራት እዮም ኢልና ዝነዓቕናዮም ዓበይቲ ጉድኣት ከየምፁልና ንዕኡ ጽንበል መጽሓፍ ቅዱስ ከምዚ ይብል ኢያሱ ኢየሱስ ንዘለዓለም ጎይታ እዩ ኢያሱ ምዕራፍ 7 ካብ ሓደ ክንብበልኩም እየ ደቂ እስራኤል ግና ኣብቲ ሕርሙ ነገር ኣበሳ ኣበሱ ኣብ ነገድ ይሁዳ ኣካን ወዲ ካርሜን ወዲ ዛቤድ ወዲ ዜራሕ ካብቲ እተሐረመ ወሰዶሞ ኩራ እግዚአብሔር ኣብ እስራኤል ነደደ ኢያሱ ድማ ናብ ያሪኮ ናብታ ምብራቕ ቤትኤል ኣብ ጥቓ ቤት ኣዊን ዘላ ዓይን ሰባት ሰደደ ዓይ ሰባት ሰደደ ደይብኩም ነታ ሃገር ሰሊዋ ኢሉ ተዛረቦም እቶም ሰባት ከዓ ደይቦም ንዓይ ሰለይዋ ናብ ኢያሱ ተመሊሶም ድማ ኩሉ ህዝቢ ኣይድልን ሒደት እዮም እሞ ንብዘሎ ህዝቢ ናብኣ ኣይተድኩሞ 2 ወይ 3000 ዝኣክል ሰብ ደኣ ይደይብ ንዓይ ከዓ ይውቅዕዋ በልዎ ኣብቲ ህዝቢ ድማ 3000 ዝኣክል ሰብ ናብኡ ደየበ ግናኸ ኣብ ቅድሚ እቶም ሰብዓይ ሃደሙ እቶም ሰብዓይ ካብኦም ኣስታት 36 ሰባት ቀተሉ ኣብ ደገ ክሳዕ ቀባሪ ክሳብ ሰባሪም ሰጎግዎም ኣብቲ ቁልቁለት ድማ ወቅዕዎም ሽዑ ልብት ህዝቢ መኸኸ ከማይ ከዓ ኮነ ማይ ጂሰስ ረእይዎ ቅድማ ዓይ ኒያሪኮ ስዒሮም ማየም ኒያሪኮ ኣፍሪሶም ማየም ያሪኮ ኣዝዩ ዓብይ ነይሩ ኒያሪኮ ከዕወትሉ ዝገበሮም ግን መሪሕነትን ድምፅን ናይ መንፈስ ቅዱስ ስለዝተኸተሉ እዮም ግን ኒያሪኮ ትማለ ስለዝተዓወቱላ ሎሚ ግን ንዓይ ድማ ክንዕወተላ ኢና ኢሎም ተኣማሚኖም ንእሽተይ ኣይሎም ንዒቆም ድምፁ ይሓተቱን ንእግዚአብሔር ፍቃዱ ይሓተቱን ፍቃዱን ተዛሓቱ ነይሮም ክኸዱ ከም ዘይብሎም ምነገሮም ነይሩ ምኽንያቱ ከዕውቶም ዘይክእል ሕርሚ ኣብ ማእከሎም ነይሩ ንእሽተይ ኣይሎም ምንዓቆም ንእግዚአብሔር ዘይምሕታቶም ግን ኣብ ክሳራ ኣትዮም ክሳብ ህይወት ብዙሓት ጠፊእዎም ኣዝዮም ከዓ ሰንቢዶም ንምንታይ ተተባሃለ ንእግዚአብሔር ዘይምሕታቶም ኣብ ውሽጦም ዘሎ ጉድ ክርእይዎ ይከኣሉን ረአይ ኣሕዋት ንእሽቲልና ዝነዓቕናዮም ጎደና ከምዚ ከሃሲና ይኽእሉ እዮም መራሕለካ ኣይትተሃወኽ ህድእ በል ንዕኡ ተኸተል ሻሎም